ስለምንታይ ኢኻ ኩሉ ግዜ ዝደኽመካ ሰብነትኻ ቅድሚ ብጽኑዕ ምሕማሙ መዓልታዊ ናይ መጠንቀቕታ ቀይሕ መብራህቲ የብረህልካ እዩ እዚ ምልክት እዚ እናሃበካ እንከሎ እንተዘይዳሚፅኻዮ ግን ንኣዋርሕ ኣብ ዓራት ሕክምና ክትድቅስ ወይ ድማ ካብዛ ዓለም ብሞት ክትሰናበት ትኽእል ኢኻ ኣብዛ ቪድዮ ሳይንስ ዘረጋግጾም ዕድመና ብፍርቂ ዝሕፅሩ 6 መዓልታዊ ብዘይፍለጥ እንገብሮም ልማዳት ክንርኢና እዞም ልማዳት እዚኦም ቀለልቲ ዝመስሉ ግን ድማ ብጣዕሚ ሓደገኛታት እዮም ብሕልፊ እታ ሓምሸይቲ ልማድ ንብዙሓት ሰባት ብድንገት ፓራላይዝ ንክኾኑ ምኽንያት ዝኾነት እያ ክሳብ መወዳእታ እዛ ቪድዮ ምሳይ ጽናሕ ምኽንያቱ እዛ ቪድዮ እዚኣ ንሂወትኻን ንስድራ ቤትኻን ፈተውትኻን ካብ ሓደጋ ክተድሕን ትኽእል እያ ሰላም እዚ ፍኖት ክሊኒክ እዩ ኣብ ሰሙን 2 ግዜ ናባኹም ንፍንዎ ህይወት ዘድሕን መደብ ጥዕና ንከየምልጠኩም ቻናልና ሰብስክራይብ ይግበሩ ቀዳማይ ካብ ማሕበራዊ ህይወት ምፍላይ ሰብ ማሕበራዊ ፍጡር እዩ ከምቲ ንሰብነትና ምግብን ማይን ዘልዮ ንነብስናን ኣእምሮናን ድማ ርክብ ምስ ሰባት ዕላማ ዘለዎ ህይወትን የድልዮ ካብ ማሕበረሰብ ተነፂልካ ምንባርን ናይ ጽባሕ ራእይ ምስኣንን ግን ጥዕናና ብዘይተፈለጠ መንገዲ ዝቐትሉ ስውራት መርዛማት ልማዳት እዮም ሰብ ንሰብ መድሓኒት እዩ ምስ ሰባት ዘለና ጥዑይ ርክብ ኣእምሮና ዝሕጉሱ ዶፓሚንን ኦክሲቶሲን ዝተባሃሉ ሆርሞናት ንኽፍልፍሉ ይሕግዝ ካብ ሰባት ተነፂልካ በይንኻ ምስ እትኸውን ሰብነትካ ኣብ ሓደጋ ኣለኹ ዝብል ምልክት ይፈጥር እዚ ድማ ንሆርሞን ጭንቀት የላዕሎ እዚ ሆርሞን እዚ ንነዊሕ ግዜ ኣብ ሰብነትና ምስ ዝጸንሕ ንልብና የዳኸም ጸቕጢ ደም የልዕል ከምኡ እውን ንናይ ምክልኻል ዓቕሚ ሰብነትና የዳኽሞ ጥዕና ማለት ስጋዊ ብርትዕ ጥራይ ዘይኮነስ ስኒት ምስ ነብስኻን ምስ ከባቢኻን እዩ ካልኣይ ንጭንቀትን ጸቕጢ ኣእምሮን ሸለል ምባል መብዛሕትኡ ግዜ ሕማም ክበሃል ከሎ ረስኒ ሰዓል ወይ ድማ ዝተቆረፀ ኣካል ጥራይ ናብ ኣእምሮና ዝመጽእ ጭንቀት ግን ዋላ እኳ ብዓይንና ኣይረኣየና እምበር ኣብ ውሽጢ ሰብነትና ንኩሉ ጥዕናና እናበልዐ ዝስንጥቕ ስውር መርዚ እዩ ክሓልፍ ኢልካ ሸለል ምባል ንሓደ ዝነድድ ዘሎ ሓዊ ዕሽሽ ከም ምባል ይቁፀር ልብና መዓልታዊ 24 ሰዓት ብዘይ ዕረፍቲ እያ ትሰርሕ ምስ ትጭነቕ ግን ሰብነትና ኣብ ሓደጋ ኣለኹ ዝብል ምልክት ብምሃብ ኣድሬናሊን ዝተባሃለ ሆርሞን ይፍልፍል እዚ ሆርሞን እዚ ንልቢ ከም ትደክም ንደም ጸቕጢ ድማ ከም ዝውስኽ ይገብር ንነዊሕ ግዜ ዝቐጸለ ጭንቀት ንልቢ የድኽማ ንኣርተሪታት ናይ ደም ቱቦታት የጽብብ ኣብ መወዳእታ ድማ ናብ ድንገታዊ ናይ ልቢ ደው ምባል ወይ ድማ ወቕዒ የምርሕ ጭንቀት ንናይ ምክልኻል ዓቕሚ ሰብነትና የዳኽሞ ምስ ትጭነቕ ሰብነትካ ንኣሽቱ ረኽስታት ክከላኸል ዓቕሚ ይስእል ፀጉሪ ምርጋፍ ቆርበት ምጭብባጥ ድቃስ ምስኣንን ቀጻሊ ድኻምን ናይቲ ውሽጣዊ ወጥሪ ምልክታት እዮም ህይወት ሙሉእ ብሙሉእ ካብ ፀገም ነፃ ክትከውን ኣይትኽእልን እያ ኣእምሮኻ ግን ካብ ወጥሪ ነፃ ክኸውን ይኽእል እዩ ንኣእምሮኻ ዕረፍቲ ሃቦ ንነብስኻ ፍተው ጥዑይ ኣእምሮ እንተሃሊካ ጥዑይ ሰብነት ክህልወካ ግድን እዩ ሳልሳይ ንናይ ሰብነትካ ምልክታት ሸለል ምባል ሰብነትና ልክዕ ከም ሓደ ማሽን እዩ ፀገም ምስ ዝፍጠር ወይ ክመፅእ ምስ ዝደሊ ብዝተፈላለዩ መንገድታት ናይ መጠንቀቕታ ምልክታት ይልኸልና እዞም ምልክታት እዚኦም ሰብነትና ምሳና ዝገብሮ ዘተ እዮም ባዕሉ ክሓዊ እዩ ኢላ ሸለል ክንብሎም ከለና ግን ነቲ ሰብነትና ዝገብረና ዘሎ ናይ ረድኤት ጥርዓን ዕሽሽ ንብሎ ከም ዘለና ክንፈልጥ ይግባእ ሓንቲ መኪና እናዘወርካ ከለኻ ኣብቲ ዳሽቦርድ ንእሽቶ ናይ ቀይሕ መብራህቲ ምልክት እንተብሪሃ መኪና ትኸይዶ የላን ኢልኻ ሸለል ኣይትብላን ኢኻ ምክንያቱ እታ ንእሽቶ መብራህቲ ጸኒሓ ሞተር ክተቃጥል ከም እትኽእል ስለትሕብረካ ሰብነትካ እውን ልክዕ ከምኡ እዩ ሓንቲ ንእሽቶ ሕዱር ሰዓል ሓሓሊፉ ዝመጽእ ምቅጻል ጋስትራይት ወይ ድማ ቀጻሊ ድኻም እታ ቀይሕ መብራህቲ ሰብነትና እያ ሸለል ምባል ማለት ነቲ ንእሽቶ ፀገም ዓብይ ዕድል ሂብካ ናብ ከቢድ ደረጃ ክበጽሕ ምፍቃድ ማለት እዩ ሎሚ ንሓደ ሰዓት ምርመራ ግዜ እንተዘይሂብካ ጽባሕ ንኣዋርሕ ኣብ ዓራት ሕክምና ክትውዕል ትግደድ ኢኻ ራብዓይ ዝተዓሸጉ ምግብታት ኣብዚ ግዜ እዚ ምግቢ ካብ ምንጭ ጥዕና ናብ ምንጭ ሕማም ይቕየር ኣሎ እቶም ዝተዓሸጉ ምግብታት ንዓይንና ዝስሕቡ ንመልሓስና ድማ ኣዝዮም ጥዑማት ክኾኑ ይኽእሉ እዮም ግን እዞም ምግብታት እዚኦም ምግቢ ክበሃሉ ዘይግብኦም ብኬሚካላትን ብመርዛም ንጥረ ነገራትን ዝተሰርሑ ናይ ላቦራቶሪ ውፅኢታት እዮም ንሰብነትና ብመልክዕ ምግቢ ዝቐርቡ ናይ ጥፍኣት ልኡኻት እዮም ክበሃሉ ይከኣል ፋብሪካታት ምግቢ ሓንጎልና ብቐሊሉ ንኽለምዶን ደጋጊምና ንኽንበልዖ ዝገብሩ ናይ ወልፊ ኬሚካላት ይጥቀሙ ብዙሕ ሽኮር ጨውን ዘይጥዑይ ቅብኣትን ብምውሳኽ ሓንጎልና ካልእ ጥዑይ ምግቢ ከም ዘይደሊ ይገብርዎ
ሓንሳብ ምስ ለመድኻዮ ሰብነትኻ ንጥዑይ ምግቢ ከም ሓምሊ ወይ ፍራምረ ክፍንፍኖ ይጅመር። ከም ቺፕስ፣ በርገር፣ ፒዛ ብመጠን ዘይብሉን ፀንሐን ዘይቲ እዮም ዝስርሑ። እዚ ዘይቲ እዚ ኣብ ውሽጢ ደምካ ምስ ኣተወ ልክዕ ከም ፕላስቲክ ኣብ ቱቦታት ደምካ ይለግብ። ደም ብግቡእ ንኸይውሕዝ ይዓክቶ። እዚ ድማ ንልብኻ ካብ ዓቕማ ንላዕሊ ከም እትሰርሕ ብምግባር ንሃንደበት ሕማም ልብን ፀቕጢ ደምን የቃልዕ። ሰብነትካ ጎሓፍ መኽዘን ኣይኮነን። እቲ ትበልዖ ምግቢ እዩ ፅባሕ ንጥዕናኻ ዝውስኖ። ሎሚ ንግዚኡ ተጠቒምካ ፋስት ፉድ ክትበልዕ ከለኻ ንጥዕናኻ ናብ ቁልጡፍ እርጋንን ሕማምን ትደፍኦ ከም ዘለኻ ኣይትዘንግዕ። 5 ንነዊሕ ሰዓታት ኮፍ ምባል። ንነዊሕ ሰዓታት ብዘይ ምንቅስቓስ ኮፍ ምባል ልክዕ ከም ሽጋራ ምትካኽ ንጥዕናና ቀስ በቐስ ዝዕኑን ንሞት ዘቃልዕን ልማድ እዩ። ሰብነትና ልክዕ ከምቲ ዝዓቆረ ዘይውሕዝ ማይ እዩ። ማይ እንተዘይፈሲሱ ይበላሾ። ሰብነትና እውን እንተዘይተንቀሳቂሱ ክዝሕልን ክሓምምን ይጅምር። ልቢ ብርትዐት ትረክብ ደም ክሕዝ ከሎ እዩ። ኮፍ ምስ ትብል ግን ዋሕዚ ደም ከይዝሕል ጭዋዳታትካ ድማ ስራሕ ይቋርፁ። ደም ብግቡእ ስለ ዘይውሕዝ ኣብ ውሽጢ ቱቦታት ደምካ ስብሒ ክእከብ ይጅምር። እዚ ድማ ንልብኻ መንገዲ ይዓፅዎ። ብሰንኩ ድማ ንሕማም ልቢ፣ ፀቕጢ ደምን ድንገታዊ ወቕዕን ትቃላዕ። ኮፍ መበሊኻ ናይ ሞት ዓራት ክትኸውን ኣይትፍቀደላ። 6 ድቃስ ምሳን። ድቃስ ንሰብነትና ናይ ፅገና እዋን እዩ። መዓልታዊ ካብ 7 ክሳብ 8 ሰዓት ክንድቅስ ከለና ጭዋዳታትና ይሕደሱ፣ ሓንጎልና ድማ ሓበሬታታት ይሰርዕ። ድቃስ ምስ ትስእን ግን ሰብነትካ ዕረፍቲ ይስእን። ንነዊሕ ግዜ ብግቡእ ዘይድቅስ ሰብ ናይ ምዝካር ዓቕሙ ይቕንስ፣ ንነገራት ዘለዎ ምላሽ ይዝሕል፣ ከምኡውን ንሕማም ሽኮርን ልብን ዝያዳ ይቃላዕ። ድቃስ ምኽላእ ማለት ንሰብነትካ ብዘይ ዕረፍቲ ክሰርሕ ከም ምግዳድ እዩ። እዚ ድማ ኣብ መወዳእታ ናብ ሓደጋ ይምራሕ። ናይ ሎሚ ዓንቲ መደብ ጥዕና እዚ ይመስል። ሕቶ እንተሊኩም ኣብ ኮሜንት ሴክሽን ጻሓፉ ላይ ክምልሰልኩም እየ። እስካብ ብኻልእ መደብ ጥዕና ንራኸብ። ሰላም ጽንሑ።